ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ እስራኤል ኣብ መንጎ ኤርትራውያን ድሕሪ ዘጋጠመ ግጭት ሚኒስተር ኢታማር ቤን ገቪር ኤርትራውያን ክጥረዙ ምሕታቱ፣ እስራኤል ኣብ ሊባኖስ ኣብ ልዕሊ ዕጡቕ ጉጅለ ሕዝብላህ ዘካየደቶ መጥቃዕትን፣ ኤርትራውያን ተቐዳደምቲ ብሽክለታ ኣብ ቱርክን ጀርመንን ዓወት ኣመዝጊቦም ምህላዎም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራዊ ፕሮፌሽናል ተቐዳዳማይ ቱርካዊት ክለብ ኢስታንቡል በለድየ ስፖር ኣብ ቱርኪ ኣብ ዝተኻየደ ናይ ሓደ መዓልቲ ውድድር ቀዳማይ ክወጽእ እንከሎ፣ ካልእ ኤርትራዊ ፕሮፌሽናል ተቐዳዳማይ ክለብ ባይክ ኤይድ ዳዊት የማነ ድማ ኣብ ጀርመን ኣብ ዝተኻየደ ሊድል ዳውሽላንድ ቱር ዝተባህለ ማልያ ኣንበሳ ዓቐብ ተዓዊቱ። ኣብቲ ናትናኤል ተዓዊትሉ ዘሎ ኣብ ቱርኪ ዝተኻየደ ናይ ሓደ መዓልቲ ውድድር ተቐዳደምቲ 112.8 ኪሎ ሜተር ክጓዓዙ እንከለዉ፣ ናትናኤል ብርሃነ ድማ ነቲ ውድድር ኣብ 2 ሰዓትን 31 ደቂቕን 35 ማይክሮ ሰከንድን ብምውዳእ እዩ ኣብ ሰዓት 44.6 ኪሎ ሜተር እናተጓዕዘ ቀዳማይ ደረጃ ብምሓዝ ነቲ ውድድር ተዓዊትሉ ዘሎ። ንናትናኤል ብርሃነ ወዲ ጋንትኡ ኤርትራዊ ተቐዳዳማይ ጴጥሮስ መንግስ ድማ ካብቲ ቀዳማይ ዝወጸ ናትናኤል ብ2 ደቂቕ ድሒሩ ራብዓይ ደረጃ እዩ ሒዙ። ኣብ ካልእ ዜና ዓወት ኤርትራውያን ተቐዳደምቲ ብሽክለታ ድማ እቲ ኣብ ናይ ጀርመን ሊድል ዳውሽላንድ ቱር 2024 ዝበሃል ውድድር ዝተሳተፈ ተቐዳማይ ክለብ ባይክ ኤይድ ዝኾነ ዳዊት የማነ ኣብቲ ብሰንበት ዝተዛዘመ ንመበል 39 ግዜኡ ዝካየድ ዘሎ ውድድር ኣንበሳ ዓቐብ ብምዃን እዩ ንዕኡን ንክለቡን ዓወት ዘመዝገበ። ሰራዊት እስራኤል ኣብ ልዕሊ ሊባኖስ ዝርከብ መዓስከራት ሕዝብላህ ብነፈርቲ ደብዳብ ከም ዘካየደ ኣፍሊጡ። ሰራዊት እስራኤል ናብ እስራኤል ዘቕንዐ ምንቅስቓስ ሚሳይላትን ሮኬታትን ሕዝብላህ ምስ ዝተባህለ እዩ እቲ ደብዳብ ከም ዘካየዶ ገሊጹ ዘሎ። ወሃብ ቃል ሰራዊት እስራኤል ዳንኤል ሃጋሪ ኣብ ዝሃቦ መግለጺ፣ እቲ ዘሎ ስግኣታት ንምውጋድ ብነብሰ ምክልኻል ንዕላማታት ግብረ ሽበራውያን ኣጥቂዕና ኢሉ። እስራኤል ኣቐዲማ ሰላማውያን ሰባት ካብቲ ዕጡቓት ሕዝብላህ ዝንቀሳቐስሉ ስርሒታት ዘካየዱሉን ከባቢ ክእለዩ ከም ዘጠንቀቐት እያ እትገልጽ። ዕጡቓት ሕዝብላህ ብኢራን ከም ዝድገፉ ዝግለጹ ሺዓ ሙስሊም እዮም። እስራኤል ኣብ ልዕሊ ዕላማታት ሕዝብላህ ደብዳብ ከም ዘካየደት ምስ ገለጸት፣ ዕጡቓት ሕዝብላህ ብወገኖም ነቲ ኣብ ዝሓለፈ ወርሒ ብእስራኤል ዝተቐተለ ላዕለዋይ ሓላፊኦም ሕነ ንምፍዳይ ኣብ ልዕሊ እስራኤል ሓያለ ናይ ድሮን መጥቃዕቲ ከም ዝፈጸሙ ገሊጾም። ናብ ሰንበት ኣብ ዘውግሐ ለይቲ ድማ ኣብ መላእ ሰሜን እስራኤል ሮኬታት ይመጽእ ከም ዘሎ ዝሕብር ናይ መጠንቀቕታታት ድምጺ ከም ዝተሰምዐ እውን ክፍለጥ ተኻኢሉ ኣሎ። ሚኒስትሪ ምክልኻል እስራኤል ኣብ ዘውጽኦ መግለጺ፣ ሕዝብላህ ልዕሊ 150 ተወንጨፍቲ ካብ ሊባኖስ ናብ እስራኤል ተኲሱ እዩ ኢሉ። ሕዝብላህ ከኣ በዚ ቀዳማይ ገጽ መጥቃዕቲ ኢሉ ዝገለጾ ናብ 11 ወተሃደራውያን መዓስከራት እስራኤል ዕላማ ዝገበረ 320 ሮኬታት ከም ዝወንጨፈ እዩ ገሊጹ። ቤት ጽሕፈት ቀዳማይ ሚኒስትር እስራኤል ብወገኑ፣ ሚኒስትር ምክልኻል እስራኤል ዮኣቭ ጋላንት ነቲ ኩነታት ካብቲ ኣብ ተል ኣቪቭ ዝርከብ መዓስከር ሚኒስትሪ ምክልኻል ኮይኑ ይከታተሎ ከም ዘሎ ሓቢሩ። ብወገን እስራኤል ይኹን ብወገን ሕዝብላህ ዝወረደ ሞት ይኹን መቑሰልቲ እንተሃልዩ ክሳብ ሕጂ ኣይተሓበረን ኣሎ። ሚኒስተር ሃገራዊ ድሕነት እስራኤል ኢታማር ቤን ጌቪር ኣብታ ሃገር ዝነብሩ ኤርትራውያን ክጥረዙ ከም ዝጸውዐ ካብ ቤት ጽሕፈቱ ዝወጸ ሓበሬታ ኣመልኪቱ። ብቐዳም 24 ነሓሰ ኣብ እስራኤል ደቡባዊ ክፋል ከተማ ተል ኣቪቭ ኣብ ሰዓታት ንግሆ ኣብ መንጎ ኤርትራውያን ደገፍትን ተቓወምትን ኣብ ጽርግያ ብዝተፈጥረ ከቢድ ዕግርግር ክልተ ክሞቱ እንከለዉ ካልኦት ሸሞንተ ድማ ብከቢድ ከም ዝተሃርሙ ዝዝከር ኮይኑ፣ እቲ ኣኽራሪ የማናዊ ክንፊ ፖለቲካ ዝኽተል ሚኒስተር ድሕሪ እዚ ክስተት እዩ ኤርትራውያን ካብታ ሃገር ክጥረዙ ዝጽውዕ ዘሎ። ነዚ ብቐዳም ዝተረኣየ ክስተት ኣመልኪቱ ወጺኡ ኣብ ዘሎ ተወሳኺ ዜናታት፣ እቲ ኣብ መንጎ ኤርትራውያን ዘጋጠመ ባእሲ ገለ ካብ ቤተ ክርስቲያን ጥምቀት ኣርፊዶም ክምለሱ እንከለዉ ከም ዘጋጠመ ናይ ዓይኒ መሰኻኽር ገሊጾም። እቶም ናይ ዓይኒ መሰኻኽር ካብ ትዕዝብቶምን ተመክሮኦምን ጠንቂ ናይቲ ኣብ እስራኤል ኣብ መንጎ ኤርትራውያን ዘጋጥም ዘሎ ኣሰካፊ ተርእዮ እውን ርእይቶኦም ኣካፊሎም ኣለዉ። ሚኒስተር ኢታማር ቤን ጌቪር ነዚ ብተደጋጋሚ ኣብ መንጎ ኤርትራውያን ዘጋጥም ዘሎ ዕግርግርን ምቅትታልን ኣመልኪቱ ኣብ ዝሃቦ መግለጺ፣ እዚ ሓሳብ ብፖሊስ እስራኤል፣ ብሚኒስትሪ ሃገራዊ ድሕነት እስራኤልን ደገፍ ከም ዝረኸበ ብምግላጽ፣ ነቲ ቅድሚ ዓመት ኤርትራውያን ንኽጥረዙ ምስ ቀዳማይ ሚኒስተር እስራኤል ዘተ ተኻይዱ ከም ዝነበረ ጠቒሱ፣ ላዕለዋይ ኣኽባሪ ሕጊ፣ ሚኒስተራት ፍትሕን ውሽጣዊ ጉዳያትን ስጉምቲ ክወስዱ ኣተሓሳሲቡ። እቲ ሚኒስተር ብተወሳኺ፣ ሚኒስትሪ ሃገራዊ ድሕነት ነዚ ጉዳይ ናብ ቀዳማይ ሚኒስተር ብምቕራብ ኢዱ ክሕውስ ክንጽውዕ ኢና ኢሉ። ፖሊስ እስራኤል ሰላምን ድሕነትን ዜጋታት ንምውሓስ ኣብ ተል ኣቪቭ ቁጽሪ ኣባላት ፖሊስ ካብቲ ዝነበሮ ከም ዘዛየዶ እውን እቲ ሚኒስተር ገሊጹ ኣሎ። ኢታማር ቤን ጌቪር ኣባል ናይቲ ሕሉፍ የማናዊ ክንፊ ፖለቲካ ዝኽተል ሰልፊ ኦትዝማ ይሆዲት ኮይኑ፣ እቲ ሰልፊ ብቐዳም ወለንትኦም ናብ ሃገሮም ክምለሱ ንዝደልዩ ዜጋታት ወጻኢታት ሓገዝ ንክኸውን ብምባል ካብ ውልቃዊ ካዝንኡ 1.5 ሚልዮን ዶላር ኣበርኪቱ እዩ። ኣብዚ እዋን ኣብ እስራኤል ቅድሚ 2012 ናብ እስራኤል ብሲና ኣቢሎም ዝኣተዉ ኣስታት 20,000 ኤርትራውያን ከም ዘለዉ ሰነዳት ይሕብሩ። ኣብ ዝሓለፈ ወርሒ መስከረም ቀዳማይ ሚኒስትር እስራኤል ኣፍሪቃውያን ስደተኛታት ካብ እስራኤል ክወጹ ንዝቐረበ መደብ ምቕባሉ ዝዝከር እዩ። ሚኒስትር ሃገራዊ ድሕነት እስራኤል ኢታማር ቤን ጌቪር ከኣ ነቲ መደብ ክትግበር እዩ ኣትሪሩ ዝጽውዕ ዘሎ። ቀዳማይ ሚኒስትር እስራኤል ቤንያሚን ናታንያሁ ኣብቲ እዋን ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ቀይሕ መስመር ተጣሒሱ ኣሎ ክብል እዩ ገሊጹ። ብተወሳኺ ንኹሎም ዘይሕጋውያን ሰገርቲ ኢሉ ዝገለጾም ኣፍሪቃውያን ስደተኛታት ካብታ ሃገር ንምብራር ዘኽእል ሓድሽ ውጥን ክሕንጸጽ ኣዚዙ እዩ። ቀዳማይ ሚኒስትር እስራኤል ኣብቲ እዋን ነቶም ኣብ ሃገርና ጸገም ኣለና ኢሎም ኣብ እስራኤል ዕቑባ ሓቲቶም ከብቅዑ ኣብ እስራኤል ኮይኖም ንመንግስቲ ዝድግፉ ዘለዉ ኣብቲ ዕግርግር ዝተሳተፉን ብቐዳምነት ካብ ሃገሩ ከም ዝስጎጉ ኣተሓሳሲቡ ነይሩ እዩ። እንተኾነ እዚ መደብ ካብ ውድብ ሕቡራት ሃገራት ተሪር ነቐፌታ እዩ ገጢምዎ። እዚ ኣብ መንጎ ኤርትራውያን ንሓድሕዶም ብፍላይ ድማ ኣብ እስራኤል ዘሎ ግጭት ካብ ባእስን ዕግርግርን ሰጊሩ ምቅትታል ዝተሓወሶ ደማዊ እናኾነ ይመጽእ ከም ዘሎ ክግለጽ ጸኒሑ እዩ። ኣብ ዝሓለፈ ወርሒ ኣብ ደቡብ ተል ኣቪቭ ኣብ ዝተኸስተ ተመሳሳሊ ፍጻመ ኣብ መንጎ ኤርትራውያን ስደተኛታት ብዝተፈጥረ ግጭት ሓደ ሰብ ክመውት እንከሎ ካልእ ድማ ብኸቢድ ቆሲሉ እዩ። ኣብ መንጎ እዞም ጉጅለታት ዝፍጠር ዘሎ ግጭት ተደጋጊሙ ክረአ ዝጸንሐ ኮይኑ፣ ኣብ ግንቦት እውን ኣብ ተመሳሳሊ ከባቢ ብዘጋጠመ ተመሳሳሊ ፍጻመ ሓደ ሰብ ብኻራ ከም ዝተቐትለ ይዝከር። ቅድሚኡ ኣብ ዝሓለፈ ጥሪ ኣብ ሮሾን ጽዮን ዝተባህለት ከተማ ኣብ ልዕሊ ክልተ ኤርትራውያን ብካልኦት ኤርትራውያን ዝወረደ መጥቃዕቲ ሓደ ህይወቱ ክስእን እንከሎ እቲ ሓደ ድማ ብኸቢድ ከም ዝቖሰለ ይዝከር። ብሓፈሻ ኣብ እስራኤል ብተመሳሳሊ ፍጻመታት ንሓድሕዶም ዝተቓተሉ ቁጽሮም ኣስታት 30 ከም ዝበጽሕ ጸብጻባት ይሕብሩ። ኣብ ዝሓለፈ መስከረም ኣብታ ከተማ ብዝተፈጸሙ ዓበይቲ ግጭታት ኣባላት ፖሊስ ዝርከብዎም ብውሕዱ 170 ሰባት ተሃሪሞም እዮም። እዚ ኣብ እስራኤል ዘጋጥም ዘሎ ተደጋጋሚ ፍጻመታት ጉዳይ ናይቶም ዶብ እስራኤል ግብጺ ኣብ 2012 ሙሉእ ብምሉእ ቅድሚ ምዕጻዉ ብዘይሕጋዊ መንገዲ ናብታ ሃገር ዝኣተዉ ኣሽሓት ኤርትራውያን ስደተኛታት ኣቓልቦ ክስሕብ ደሪኹ ኣሎ። ኢታማር ኣቭኔሪ ዝተባህለ ኣባል ባይቶ ከተማ ተል ኣቪቭ ነዚ ኣመልኪቱ ኣብ ዝሃቦ ርእይቶ፣ ኣብ ዝሓለፈ እዋናት ዝተራእየ ፍጻመታት ክመጽእ ዝጸንሐ መጠንቀቕታን ብመንግስቲ ዝተዋህቦ ድኹም ግብረ መልስን ብምንቃፍ፣ እዚ መርኣያ ናይቲ ኣብ ልዕሊ ማሕበረሰብ ኤርትራውያን ዝተራእየ ነዊሕ ዝኸደ ሸለልትነት እዩ ኢሉ። ህዝቢ ብሰላም ክነብርን ውሕስነት ክስምዖን ግቡእ እኳ እንተኾነ፣ ሰበ ስልጣን ግን ካብ ማሕበረሰብ ኤርትራ ብዛዕባ እቲ ዘይርጉእ ኩነታት ዝቐርበሎም ተደጋጋሚ መጠንቀቕታታት ዕሽሽ ኢሎሞ እዮም፣ ውጽኢቱ ድማ እዚ እዩ ክብል እቲ ኣባል ባይቶ ከተማ ከም ዝገለጸ የሩሳሌም ፖስት እትበሃል ማዕከን ዜና ሓቢራ ኣላ። ቤተ ክርስቲያን ኤርትራውያን ተል ኣቪቭ ኣብ ዘውጻቶ መግለጺ እውን፣ ቅድሚ ሓጺር ግዜ ሓያሎ ምእመናን ካብ ቤተ ክርስቲያን ክወጹ እንከለዉ ብኻራን ዘንብዕ ጋዝን ተጎዲኦም እዮም። ፖሊስ ነቲ ጉዳይ ክከታተሎ ምትእትታው ክገብር ሓቲትና ብምባል እታ ቤተ ክርስቲያን ንዓመጽ ከም እትቃወም እያ ገሊጻ። መብዛሕትኡ እዋን እቲ ኣብ መንጎ ኣባላት ገለ ተቓወምቲ ጉጅለታትን ደገፍትን ዝረአ ናዕቢ ኣብ ሃገራዊ ጽምብላት ኤርትራ ዘጋጥም እኳ እንተነበረ፣ እዚ ናይ እስራኤል ግን ኣብ ዝኾነ ቦታን ግዜን ዝፍጸም ምዃኑ ዝያዳ ሻቕሎት ፈጢሩ ኣሎ። እቲ ኩነታት ከኣ ካብ ደገፍትን ተቓወምትን ሰጊሩ ካልእ መልክዓት ምጉጅጃል ይሕዝ ከም ዘሎ ድማ ነቲ ኩነታት ብቐረባ ዝከታተሉ ሰባት ስክፍትኦም ክገልጹ ጸኒሖም እዮም። ሓደ ንማዕከን ዜና ቢቢሲ ምስክርነቱ ዝሃበ ነባሪ እስራኤል ኤርትራዊ ነቲ ዘሎ ኩነታት ኣመልኪቱ ከምዚ እዩ ዝብል። እቲ ባእሲ ኣብ መንጎ ደገፍትን ተቓወምትን ዘይኮነ ናይ ከባብን ዓሌታዊ ቅርሕንትን ዘለዎ እዩ። ቀደም ሓቂ እዩ ኣብ መንጎ ደገፍትን ተቓወምትን ጎነጽ ነይሩ እዩ። ሕጂ ግን ናብ ካልእ ተሰጋጊሩ እዩ ኢሉ። ብሰንኪ እቲ ኣብ ኤርትራውያን ዘሎ ሱር ዝሰደደ ቅርሕንቲ ኣብ ጎደናታት ንሓድሕዶም ይካተሩን ይጓድኡን ከም ዘለዉ፣ እዚ ድማ ኣብ ህዝቢ ዓቢ ሻቕሎትን ፍርሕን ፈጢሩ ከም ዘሎ እቲ ናይ ምስክር ዓይኒ ብተወሳኺ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።